ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ምሳና ተስፋይ ተኽለ ባዚት ካብ ሽቱትጋርት ጀርመን። ሽቱትጋርት ዲና ክንብል መብዛሕትኡ ግዜ እቲ ግዜኻ ወይ ኢኻ ተሕልፎ ሓቂ። ዋ ጎፒንገን በሎ እያ። ሽቱትጋርት ሃብቲ ሽታት ኮይኑ ኣነ ከማን ካብ ከተማ ጎፒንገን እታ ዓዲ እታ ቁሸተይ ከ። እንታይ ማለት እዩ ሃብቲ ሽታት ነዞም ጀርመን ዘይሰምዑ? ርእሰ ከተማ። ኦኬ፣ ሃብሽታት ደኣ ርእሰ ከተማ፣ እቲ ዝዓበየ ከተማና፣ እቲ ዝዓበየ ከተማ ናይ ባድንብትንበርግ፣ ናይቲ ኣውራጃ ባድንብትንበርግ ማለት እዩ። ርእሰ ከተማና ማለት እዩ ንሱ ኣብ ከባቢና ዘሎ። ኦኬ። እሞ ተስፋይ፣ ኣታ ክብል እየ ኖርማል እዩ ኖ፣ ጽቡቅ ገይረ ስለ ዝቐርበካ። እንታይ ደኣ ክትብለኒ እሞ? እዎ፣ ኣንቱም ከም ትገብኦ ዳ ኣንቱም። ዋ ገና ጎበዝ እኮ እየ ዘለኹ። ቀንዲ ምኽንያት መደወለይ ለንቅነ እንድሕር ትከታተል ኣለኻ ኮይንካሲ፣ ኮምፕሊት ኩላ ዕላል ብዛዕባ ባሕርና እያ ዘላ፣ ተረዲእካ? ሕጂ ንስኻ ከዓ ባሕረኛ ስለ ዝነበርካሲ፣ ሕጂ እንታይ እዩ እቲ ጥቕምን ጉድኣትን እዚ ዝካየድ ዘሎ በዚኣ እየ ክፈልጥ ወይ ከመይ ይስምዓካ? ሕጂ ሲሪየስ እሞ ክንኣቱ ናብቲ ዕላልና። ኣብዚ ሰዓት እዚ ከም ትከታተሎ ዘለኻ ዶክተር ኣብይ ኢትዮጵያ፣ እታ እሱ ዝመርሓ ሃገር ኢትዮጵያ ባሕሪ ከም ዘድልያ፣ ተዓፂ ከምኡ ኢሉ ክነብር ከም ዘይክእል፣ ሕጂ ነዚ ክትሰምዕ ከለኻ ከመይ ይስምዓካ? እንታይ መስለካ፣ ሓደ ብመሰረቱ ባሕሪ፣ ኣፍ ደገ ባሕሪ ኣገዳስን ኣድላይን ምዃኑ ርዱእ እዩ። ዋላ ንማንም ሰብ ዘካትዕ ኣይኮነን ናብ ዝኾነ ሃገራት። ሕጂ እቲ ሕቶ ግን ለምሳሌ ባሕሪ ስለ ዝሓዝካ ትምዕብል፣ ባሕሪ ስለ ዝሓዝካ ትህብትም ማለት ኣፍ ደገ ባሕሪ ስለ ዘይብለን ኣይኮነን። ኢትዮጵያ ንምሳሌ 30 ዓመት ንኤርትራ ክትገዝኣ ኮላ ኤርትራ ኣፍ ደገ ባፅዕን ዓሰብን ሒዞሞ ነይሮም። ኢትዮጵያ ኣብ ከመይ ኩነታት ነይሩ ተኮይኑ ካብ ግዜ ሃይለስላሴ ጀሚርካ ማለት እዩ። ዋላ ኣብቲ ግዜ ፌደሬሽን ኣብ ኢዶም ምስ ወደቀ ሲ ንሳቶም እዮም ዝቆፃፀርዎ ነይሮም። ሃይለስላሴ ዝቆፃፀሮ ነይሩ። ትገርመካ ሽዑ መታን እቲ ህዝቢ ኤርትራ ንከይረብሕ ናይ ምክልኻልን ናይ ወደባትን ንሳቶም ዝቆፃፀርዎ ነይሮም። ካብኡ ትሒዞም ግን እንታይ ገይሮም ተልካ ዋላ ሓንቲ ኢትዮጵያ ማዕቢላ ዶ? ኖ። እኳ ደኣስ ብጢመትን ብሽግርን እዩ ነይሩ ማለት እዩ። ሕጂ ኣገዳስነት ባሕሪ እወ ኣገዳስነት ኣለዎ። ኮይኑ ግን ክጥቀመሉ እንተኽኢልካ ጥራሕ እዩ እቲ ሕቶ። ሕጂ ኩሉ ሳዕ ግን ናይ ኢትዮጵያውያን እቲ ኩሉ ሳዕ ንሕና ንምሳሌ ፌደሬሽን ምስ ፈረሰ እቲ ቃልሲ ኣብ ዝኾነሉ ኤርትራ እንድሕር ከይዳ ኣፍ ደገ ባሕርና ቀይሕ ባሕርና እንዳሉ ዝዛረብሉ ዘረባታት ማለት እዩ። ሕጂ ኣብይ ከዓ ኣፍ ደገ ባሕሪ እንድሕር ዘይረኺብናስ ክንበልዓኩም ኢና ኣብ ምባል ስጋዕ ከምኡ እዩ በፂሑ ኖ። ሕጂ ኣብዚ መፅ ዘሎ ሲ 150 ሚልዮን ክንበፅሕ ኢና። እዚ 150 ሚልዮን ከዓ ኣፍ ደገ ባሕሪ እንድሕር ዘይብሉ ከዓ ብጢመት ክመውት እዩ። ብጢመት ከዓ ክመውት ኣይኮነን። እንድሕር ጠሚኻ ከዓ ከልካል ይብሉን በሊዕካ ትኸይዳ ኣለካ ኢሉ ማለት እዩ። ሕጂ ናይ ብሓቂ ድዩ ባሕሪ ስለ ዘየለ ክንድኡ ጢመት ክመፅእ ኣፍ ደገ ባሕሪ ስለ ዘየለ? እወ፣ ጥቕሚ ከም ዘለዎ ተረዲእዎ እንዲ ዝዛረብ ዘሎ። እወ፣ ጥቕሚ ከም ዘለዎ ተረዲእዎ ይገብር ኣሎ። ሓደ ነገር ክብለካ ግን ንምሳሌ ድሕሪ ናፅነት ድሕሪ 91 ጀሚሮም ነይሮም። 97 እቲ ኩናት ምስ ኤርትራ ምስ ተገብረ ኢትዮጵያ ኣፍ ደገ ባሕሪ ባፅዕን ዓሰብን ኣይተጠቐሙሉን። ኣብዚ 27 ዓመት ግን ኢትዮጵያ ኣብ ታሪኾም ሪኦሞ ዘይፈልጡ ምዕባለ እዩ ተራእዩ። ምክንያቱ ዕድለኛታት ኣይኮናን ኢትዮጵያ እንድሕር ደሊኻ እቲ ባሕሪ። ምክንያቱ እዚ ብኩሉ መገዲ ኣለዎም። ምስ ኤርትራ ከምዚ ሕጂ ምስ ኤርትራ ኣብ ባእሲ ዝነበረሎም ብጅቡቲ ይኸዱ ነይሮም፣ ብሶማሊ የእትዉ ነይሮም፣ ብሞምባሳ የእትዉ ነይሮም፣ ብኬንያ ብሱዳን የእትዉ ነይሮም። ሕሰብ እዚ ኩሉ ቦታታት ኣለዎም። ብኡ ተጠቒሞም እቲ ዝነበረ እቲ ዋና ነገር እቲ ስርዓት ከመይ ጌርካ ተኸይደ እዩ። እወ፣ ነዚ ክጥቀሙ ከለዉ ግን ተስፋይ ብዙሕ ገንዘብ እዮም ዝኸፍሉ። እወ፣ እወ፣ ሕጂ እታ መስለካ ሕጂ እንታይ እዩ እሞ ሕጂ ከይከፈልካ ዝውሰድ ነገር ተሰማሚዕካ እኮ ክትከይድ ትኽእል እያ። እወ፣ እሞ ከይከፈለ ክወስድ ስለ ዝደለየ እኮ እዩ እቲ ገሪምኒ ዝሓተካ ዘሎ። እወ፣ እወ፣ ሕጂ እሱ እዩ እቲ ሕቶ፣ እሱ እዩ እቲ ሕቶ። እቲ ሕቶ ሕጂ እንታይ እዩ? ኣፍ ደገ ባሕሪ ክንግልገለሉ ዘይኮነስ እቲ ዝያዳ ሓደገኛ ዝኾነን ክፉእን ክንግልገለሉ ጥራሕ ዘይኮነስ ናህና ክኸውን እዩ ዝብል ዘሎ። ከመይ በናይ ሕጊ በናይ ኣገባብ እሞ እቲ ናቱ ክኸውን? ምክንያቱ ናህና ክኸውን ሕጂ እቲ ቅድም ኣፍ ደገ ባሕሪ ኣብ ከባቢና ዘሎ ንኩለን ጠሚሩ እዩ ከማን ዝብሎ ነይሩ ክጠቅስ ከሎ ኣብይ። ምሳሌ ንሕና ብዚ እቲ 150 ክቆፅር ከሎ ሲ ኣብ ቀርኒ ኣፍሪቃ ኤርትራ፣ ጅቡቲ፣ ሶማል፣ ዋላ መነመን ንኩለን ቆፂሩስ ክንዳና ዝኸውን የለን ኣብዚ ከባቢ። ሱዳን ስለምንታይ የእትዎም ግን? ስለምንታይ የእትዎን? ንበዓል ኤርትራ፣ ንበዓል ጅቡቲ፣ ንበዓል ሶማል ኤርትራ ዝቆፅሮ ዘሎ ዓይኑ ናብኡ። ሕጂ ንዕኣቶም ግን ኣይኮነን። ናይ ጅቡቲ ይፈልጥ እዩ። ኣብ ጅቡቲ ኢዱ ከእቱ ይክእል እዩ። ሽዑ ሽዑ ከዓ መልሲ ሂቦም ድዮም ንሳቶም? ሕጂ ከምኡ ምስ በለ ሶማልን ጅቡትን ብልእላውነትና ዋጋ ዕዳጋ የለን። ናይ ወደብ ምጥቃም ግን ፀገም የለን። ዝገርመካ እቲ ዘሕዝን እዚ ኣፅናቲ ጉጅለ ህግደፍ ከይትኹሪ ኣያኻ ኣያይ ስለ ትብሎ ከይትኹሪ እዚኣ መሰለይ ሓልወለይ ከምታ ንስኻ ዘለኻ ኣያኻ ኣያኻ ኣፅናቲ ኣነ ኣፅናቲ ጉጅለ እየ ዝብሎ። ምክንያቱ ንዓይ ዲክታተር ኣይኮን ኣፅናቲ ኢሳያስ ኣፈወርቂ ዝመርሖ ጉጅለ። ግን ብዛዕባ እዚ ናይ ኣብይ ይዛረብ ዘሎ ሲ ከምዚ ይዛረብ ኣሎ እሞ ኣይትሰከፉ ጥራሕ ሓፂር ዘረባ ሰለስተ መስመር ዘይትኾን እያ እታ ዝፀሓፋ ማለት እዩ። ኣብ ልእላውነት ዝደፍር ዝዳፈር ዘሎ እሱ ጥራሕ ኣይኮነ እቲ መልሲ ክወሃቦ ዝከኣል። ግን ኣብይ እዚ ክብል ከሎ ናብ ኤርትራ ስጋዕ ክንድዚ ተማሪሩ ክዛረብ ከሎ ስጋዕ ከምዚ ክብል ከሎ ምስ ኢሳያስ እንታይ ውዕል ነይርዎ ንፈልጦ ዶ? ድሓር ካልእ ነገር ሓድሽ ነገር ረሳዕቲ ኮይንና እምበር ካብ ዝመፅእ ኣትሒዙ ምስ ኢሳያስ ኣፍ ልቡ እንዳሃረመ ባዕሉ ባፅዕ ተደሊኻ ዓሰብ ተደሊኻ ስለምንታይ ዓሰብን ባፅዕን ኦምዶሓጀርን ጥራሕ ጠቂሱ ኢሳያስ ክብሎ ከሎ እሱ ከዓ ደጋጊሙ ዝብሎ ዝነበረ ካብ መጀመርታ ኣትሒዙ እኔና እሱ ስንካፈል ኣንስንሆን ስንደመር ዓሰብ ዓሰብ ክንክፈሎ ክንድመር ከለናስ ዓሰብ ክንካፈሎ ኢና ይብል ማለት እዩ። እሱ ጥራሕ ዘይኮነ ኣብዚ ዳሕራይ ከማን ዝበሎ ዝመለሶ መልሲ ዋ ንሕና ሲ ሓይሊ ባሕሪ ክንገብር ከለና ሲ ኣበይ ነይሮም እዞም ሰባት እዚኣቶም? ዩቱብ ኣይነበሮም ድዩ? ሪድዮ ኣይነበሩን እዮም? ሕጂ ዝዛረቡ ዘሎ ሕጂ እንታይ ንምባል እዩ? ምስ ኢሳያስ ዝኣተዎ ውዕልን ዝኣተዎ ስምምዓትን ኣሎ። ዝሰማዕካን ተጠላሊሞም ጠሊምካኒ ዝተጠላለሙሉ ነገራት ኣለዎም። ኣብ ትግራይ ናይ ምፅናትን ወያነ ዝበሃል ኣዕኒኻ ንኩሉ ደምሲስካ ትግራይ ኢሳያስን ኮይኖም ድላዮም ገብሩ። ኣብዚ ግን ኣይሰለጦምን። ኣብዚ እቲ ዝፈጠሮም ባእሲ ነዚኣ ሕጂ ንሕና ከም ኤርትራውያን ከም ሓቂ እንድሕር ኮይኑ ንሕና ኣነ ዝከረኒ ኣብይ ናብ መሽሙ ዝመፀሉ ንጀርመን ዝመፀሉ ፍራንክፈርት ዝመፀሉ ሰላማዊ ሰልፊ ኣካይድና ኢና ሽዑ። ዓሰብ ናይ ኤርትራ እምበር ናይ ኢትዮጵያ ኣይኮነትን። ዓሰብ ክንማቀሎ ኢና ዝብል ዘሎ ኣዘራርባ ሰላም እወ ብፍቅሪ እወ ብሓይልን ብዓመፅን ግን ኣይከውን ዓው ኢልና ተዛሪብና። ሽዑ ግን ኣብዚ ዘለዉ እዞም ኣብዚ ዘለዉ ልኡኻትና ተኮራኩር ናቱ ግን ፀረ ሰላም ስለ ዝኾንኩም ካልኦት ሰብ ጥራሕ ዘይኮነስ ዋላ ደለይቲ ፍትሒ ኢና ዝበሃሉ ከይተረፉ ንሽዑ ሰላማዊ ሰልፊ ምግባርና ዝተፃሕፈን ተዘርበን ዘረባን ዋላ ደቂ ኣንስትዮን ግርም እዩ ዝብል። ምክንያቱ ፀረ ሰላም ኮን ንሕና ግን ሰላም ከም ዘይኮነ ኮይና ዘይኮነ እወ ሰላም ምስ ኩሉ ምድማር ዘይብሉ ኢና ኢላ። ክድመር ከሎ ምድማር ማለት ተረዲእካ እሱ ሰሚዐዮ ተኸታቲለዮ እንዴ። እወ እወ እሞ ሕጂ ንሱ የብለካ እንታይ ክብል ደልየ እቲ ህዝቢ ሕጂ እቲ ህዝቢ እቲ እቶም ደገፍቲ ናይቲ ስርዓት ይኹኑ ዋላ እቶም ካልእ ዝዛረብዎ ዘለዉ እዚ ረሲዖም እዚ ኣብይ ምስ ኣብይ ዝተሰማምዕሉ ነገራት ኣሎ። ንምሳሌ ብዛዕባ ዶብ ክዝረብ ከሎ ናይ ዶብ ጉዳይ ባድመ 20 ዓመት ከልኪልዎ ነይሩ። ብዛዕባ ባድመ እንተዘይተመሊሹ ሲ ሰላም የለ ውዕል የለ። ደሓር ግን ምስኡ ምስ ተባሃለ ግን ዶብ ዝበሃል ፀገም የብልና ኣገዳሲ ፀገም የብልናን ኣገዳሲ የብልናን። ደሓር ሓደ ነገር ሰብ ክዝክሮ ዘሎ ዓሰብን ባፅዕን ክኸዱ ከለዉ ብዛዕባ ናይ ክልቲኤን ሃገራት ገብራ ከለዋ ንሓገዝ ካብ ኤሮጳ ሕብረት ድዩ ኣብይ እዩ ከይዱ ፈሪሙ። ብዛዕባ ናይ ባፅዕን ብዛዕባ ናይ ወደብን ሓገዝ ዝገብራሉ ዝነበራ። ሕጂ ስለምንታይ ናይ ክልተ ሃገራት እኮ እዩ። ቀዳማይ ነገር መሰረታዊ 20 ዓመት ጠጠው ዝበለ እናሃለዎ ከሎ ንሱ ስለምንታይ ይፍርም? ካብቲ ብዛዕባ ንወደብ ወፃእ ዝኸውን ነቲ ናይ ትራንስፖርት ፅርግያታት መጓዓዝያ ዘድሊ ክሳብ እቲ ዶብ ዝኸውን ናይ ኤርትራ ልእላውነት እዩ። ነዚ ክልቲኦም ብሓንሳብ ኮይኖም ክፍርመሉ ምተገቦም። ኢሳያስ ግን ሙሉእ ስልጣን ሂብዎ ካብታ ዕለት እያ። እስኻ ምርሓና ኢልዎ። ሕጂ ክመርሕ ይብል ኣሎ እሱ። ኣብይ እኮ ክመርሕ ክብል ከሎ ክመርሕ እንድሕር ኮይኑ እኮ ብካልእ ኣዘራርባስ ጌጋ የብሉን እቲ ዶክተር ኣብይ ክትብለን ዘለኻ። ኖ ኖ ኣይኮነን። ካብ ኢሳያስን ካብ ኣጫፈርቱን ነቲ ዝብሎ ዘሎ ጌጋ ኣይኮነን። ንኤርትራውያንን ነቶም ኤርትራውያን ናይ ብሓቂ ኤርትራውያን ልእላውነት ኤርትራ ዝሕመምን ብዛዕባ ኤርትራን ኤርትራውነት ዝኣምንን ግን ጌጋ ጥራሕ ዘይኮነስ በደል እዩ ከማ ዝገብሮ ዘሎ። 30 ዓመት ተቃሊስና ዋጋ ዝኸፈልናሉ እኮ ንሕና ጭራም መሬትና ኣይኮነን። ዓሰብ ሃይለ ስላሴ ኢሉ ነይሩ እንድዩ። ዓሰብ ግደፈሉ እየ። ጭራም ኣይኮነን ዓሰብ ሲ ጭራም መሬት እውን ኣይንገድፍ ኢና። ነዚ ኢና ዋጋ ከፊልናሉ። እዚ ኸ ፈልጡ እዮም። ብዛዕባ ዶክተር ኣቢ ክንዛረብ ከለና መብዛሕትኡ ግዜ ኤርትራዊ ኣብዚ ሰዓት እዚ እንድሕር ሰሚዕካዮ ክላስ ኢሉ ሃታፍ ወይ ቆልዓ ወይ ገለ እዩ ዝበሃል። ናይ ብሓቂ ሸለል ዲና ክንብሎ ዘለና ዋላ ሓደገኛ ሰብ እዩ? What do you think? ሓደገኛ እምበር። ስማዕ፣ ሓደገኛ እኮ እዩ። ዝዛረቦ ዘሎ ዘረባ እኮ ስማዕ፣ ዝዛረቦ ዘሎ ሓደ ሓደገኛ እዩ። ዝዛረቦ ዘሎ ዘረባታት እኮ ንሕና እንድሕር ደኣ ብስምምዕ ዘይኮነስ ወረ እቲ መሬት ይግባኣና እዩ። ናይ በዓል ኣሉላ ዶ በዓል መን ዶ በዓል ታሪክ እኮ ይጠቅስ ዘሎ። ታሪክ ክጠቅስ ከሎ እቲ መሬት ናህና ዋንነት እዩ ዝብለና ዘሎ እኮ። ኤርትራ ትበሃል ኖ ሞር፣ እቲ ኤርትራ ዝበሃል እኮ የለን። ኣዳዕዲዑ ከዓ ይዛረበሉ ነይሩ ኢኻ እኮ። ዶብ ዝበሃል መግዛእቲ ዝፈጠሮ እዩ እምበር ናይ ኢትዮጵያ ቅድሚ ክንደይ ዓመታት፣ ኣሽሓት ዓመታት ሕስብ ኣቢሉ እዩ። ሓሶት እዩ ቀዳማይ ነገር። ኣልዕል ኣቢሉ እዩ ዝዛረቦ እንድዩ። እቲ ናይ ኢትዮጵያውያን ዝብልዎ ዝነበሩ። ነዚ ኩሉ ባይታ ዝሃቦ ግን ኢሳያስ ኣፈወርቂ ዝበሃል ሰብኣይ እዩ። ኣጽናቲ። ምኽንያቱ ሓይሊ ባሕሪ ከኽብሩ ክገብሩ ከለዉ፣ ሓይሊ ባሕሪ ክምስርት ከሎ፣ ክምርቕ ከሎ፣ ኣብ ፈረንሳ ከይዱ ምስ በዓል ፈረንሳ ውዕላት ክገብር ከሎ፣ እዋ፣ ብዛዕባ ናይ ሃይለ ስላሴ ሓወልቲ ኣብ መኒሃትሮ ክግበር ከሎ ኣምባሳደር ኣብኡ ኮይኑ ጠጠው ኢሉ እኮ እዩ ታሪኻውን ጅግና ተባሂሉ። ኣብ ኤርትራዊ ኮይኑ ድሕር ግን ካሕሳ ክኸፍል ዝግብኦ እኮ እዩ። ምሽ ኣብኡ ከነጨብጭብ። ተረዲእካ። ስለዚ እቲ ዘካየዶ ዝነበረ ንሱ ንዓና ሓደገኛን ሓደገኛን እዩ። ሕጂ ነዚ ልዕሊ ኣብይ ሓደገኛ ግን ናብዚ ኩሉ ዘውድቐና ኢሳያስ ኣፈወርቂ ዝበሃል እዩ። ብኡ እየ ከዓኒ ኣጽናቲ ዝብሎ ዘለኹ ማለት እዩ። ምኽንያቱ ስማዕ፣ ሓይሊ ባሕሪ ኤርትራ ዝነበረ ኣዳኺሙ፣ ኣብዚ ምስ መን ኢኻ ትብሎ እኮ መዓት ሰራዊት እኮ እዩ ኣብኡ ነይሩ። ሓይሊ ባሕሪ ዝስልጥኑ ዝነበሩ ዝበሃል ኣነ ብዓይኒ ዝረኣኹሉን ብትኽክል ክሳይ ዘበልኩሉ ግን ሓይሊ ባሕሪ ናህና ኣዳኺሙ ኣብ ኲናት የእትዩ ናብኡ ባዕሉ ኢሳያስ እንታይ ይብል ነይሩ? ሓይሊ ናይ ቀይሕ ባሕሪ ጸጥትኡ ይኹን ምዕባሊኡ ይኹን በይና ክንገብሮ ኣይንኽእልን ኢና። ኣብዚ ሃገር ብቁጠባ ይኹን ብዓቕሚ ሰብ ይኹን የለን። ዓው ኢሉ ተዛሪቡ ኢሳያስ። እዚ ክብል ከሎ እንታይ ይብል ነይሩ ኢሳያስ? የላማምደና ነይሩ ነቲ ህዝቢ። ሕጂ ኣብይ ኸዓ ስማዕ፣ ዘርኣኻዮን ክትጽበዮ ዝጸናሕካን ክኸልኣካ ከሎ እንታይ ኢኻ ትኾን? ሕጂ እሱ ከዓኒ ብኡ በቲ ዝለመዶ ዓው ኢሉ ዝዛረቦ ዘሎ። ስለዚ ሕጂ እዚ ሓደገኛ ዘሎ ሓደገኛን ፈርቓን። ቀዳማይ ነገር ኣብይ ዝበሃል ሰብ ጨካን፣ ናይ ጨካን ጨካን፣ ልክዕ ወዲ ኢሳያስ እዩ ናይ ብሓቂ። ኢሳያስ ንዑ ወሊዱ ኣሎ፣ ንዑ ወሊዱ ኣሎ። ብሞት ናይ ደቂ ሰባት፣ ብዕንወት ናይ ሃገር ዘይግድሶ፣ ንሱ ጥራሕ ኣብ ስልጣን ክነብር ጥራሕ ዝደሊ። ምኽንያቱ ረእዮ ኢኻ፣ ኣብ ትግራይ ከይዱ ንዝገበሮ፣ ንህዝቢ ትግራይ ጥዑይ ህዝቢ ዶ ከማኹም የለን ዶ? ኲናት ክበሃል ከሎ ህዝብኻ ዶ ምስ ጓና ኣይኮነ፣ ምስ ጓናስ ባዕልና እውን ኣይንሃርሞን ኢና ኢሉ ኣብ ትግራይ ዝገበሮ ርኢና ኢና። ድሮናት ብናይ ደገ ኣምፂኡ ምስ ኢሳያስ ኮይኑ ንሕስያ ዘይብሉ። ንናይ ኣምሓራ ከዓ ረእዮም እንታይ ይገብር ኣሎ? ኣብ ኦሮሞ ከዓ እንታይ ይገብር ኣሎ? እዚ ኣፅኒቱ ኣዲኡ ኢላቶ ዶ ኣይበለቶን ኣይፈልጥን። ኣደይ ንጉስ ስለ ዝበለትኒ ክነግስ ጥራሕ ዝብል ሕማም ስለ፣ ስለዚ ጨካን እዩ ክብለካ ደልየ። እዚ ጨካንን ሓደገኛ፣ ምክንያቱ ጨካን ንሕስያ ዘይብሉ ክነብር። ነዚ ዘምፅኦ ዘሎ ከዓ ሕጂ ዝብሎ ዘሎ ንሱ ጥራሕ ዘይኮነ ነምሓራ ነቲ ናይ ውሽጣዊ ኩነታቱ ንመስሓብ እውን ውሽጣዊ ፀገማት ዘሎ ንምእላይ፣ እዚ ጥራሕ ግን ኣይኮነ፣ ብድሕሪኡ ከዓ ካልኦት ኣለዎ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ተስፋይ ተኽለ ወይ ከዓ ባዚት፣ ከምዚ ንሕና ባዚት ኢልና ንፅውዖ፣ ምሳና ኣሎ። ሕጂ ተስፋይ፣ ብዛዕባ እዚ ዶክተር ኣቢ እንዲና ከነብል ፀኒሕና። እዚ ኩሉ ክትሕብረና ዝፀናሕካ ሓድሽ ኣይኮነን፣ ፈሊጥናዮ ዘለና እዩ። እንታይ ክንገብር ኣለና ሕጂ? እንታይ ክንገብር ኣለና ኢልካ ትሓስብ? ኦኬ፣ ሕጂ እንታይ ክንገብር ኣለና መስለካ? መጀመርያን ልዕሊ ኩሉን ውሽጣዊ ፀገምና ዘሎ ኢሳያስን ተለኣኣኽቱን ዘሎ ከልግሱ ኣለዎም። ኣንጻር እዚ ኩሉ ኤርትራዊ፣ ኩሉ ኤርትራዊ ሕጂ ናይ ብሓቂ ብኤርትራውነት ዝስምዖን ድሕነት ኤርትራ ዝደልን ድሕነት ህዝቢ ኤርትራ ዝደልን መጀመርያ ልዕሊ ኩሉ ኢሳያስ እንተልጊሱ፣ ዋ፣ ጠፊኦም ዝነበሩ እኮ እዮም ተላዒሎም ዘለዉ። እዚኦም ካልእ ናይ ደገ ሓይሊ እዮም። ናይ ደገ ሓይሊ ንሕና ከዓ ምስ ካልእ ኮይኑ። እዚ ክንገብር ከዓ ሕጂ እንታይ ክንገብር? መጀመርያ ንሕና ጥርናፈ ኤርትራውያን ደለይቲ ፍትሒ ጫውጫው ዘይኮነ፣ እዚ ብኣውራጃ ዶ ብሃይማኖት ዶ ከበሳ ዶ መታሕት ዶ ዝበሃል ኣዘራርባታት ገዲፍና፣ እዚ ከምዚ ሕጂ ብርጌድ ንሓመዱ ራዕዲ እትሉ ዘሎ ነዚ ኣጽናቲ ጉጅለ፣ ነዚ ኣጽናቲ ጉጅለ ራዕድን ራዕድን እትሉ ዘሎ ኩሉ ኣብ ጎድኒ ብርጌድ ንሓመዱ ክኸውን ክኽእል ኣለዎ። ንዘሎ ጸገማት፣ ዘሎ ሽግራት፣ እዚ ብርጌድ ንሓመዱ ዝጸንሐ ሽግራት ገጢምዎ ኣሎ፣ ይገጥሞ እዩ። ምኽንያቱ ውርሻ እዩ። እዚ ኣውራጃ ኣብኡ ዘረባታት ትሰምዕ፣ ኣብኡ ትርኢ እንዲኻ። ሕጂ ምስኡ ድሓን እዚ ዘሎ ማዕበል፣ ምኽንያቱ ክንደይ ዕድላት ከሲርና ኢና፣ ክንደይ ዕድላት። እኳ ደኣ ዝተፈትፈተን ዝበሰለን ዓለም ኣይኮነን ኣብና፣ ንሕና ኢና። ሕጂ ነዚ ዕድል እዚ ክንጥቀመሉ ክንክእል ኣለና። ካልእ እዚ ክንገብር ካብ ንሕና ሓድነት ጌርና ምስ ኢትዮጵያውያን፣ ኣብይ ደኣ ከምኡ ይብል እምበር፣ ኣለዉ እኮ መዓት ምሁራት ኢትዮጵያውያን ኣለዉ፣ መዓት ፈላጣት ኢትዮጵያውያን ኣለዉ ዝቃወምዎ ዘለዉ። ንሕና ኲናት ኣየድልየናን፣ ብሰላም ግን ክንነብር ንኽእል ኢና። እዚ ዝብሎ ዘሎ ምሁራት ከይተረፈ ዝብሎ ዘሎ ኣብይ ንስልጣኑ እምበር ንረብሓ ህዝቢ ኢትዮጵያ ኣይኮነን፣ ከም ኢትዮጵያውያን ኮይኖም ማለት እዩ። ምስ ኤርትራውያን ኣሕዋትና ኮይና ነዚ ከልግስ ኣለኹ። እሳቶም ንዑ ከልግሶ ደልዩ ኣለዉ። ምስኦም ከኣ ክትራኸብ ክትክእል ኣለካ። ምስኦም ኮንካ ክትሰርሕ ኣለካ። ምስ ኢትዮጵያ ከመይ ጌርካ ኢኻ ንዕኦም ትኣምን ዘለኻ? ንዕኡ ኖ፣ ምኽንያቱ ሲ ንሱ ንህዝቢ ኢትዮጵያ ከጥፍእ ከሎ፣ ንኣብነት ንትግራይ መን? ኣብይ። ኣብይ ዋላ ደው በል ኣይበልዎን እቶም እዞም ትብሎም ዘለኻ ሕጂ። ተረዲኻ? ኖ፣ ኩሎም ስምዓኒ፣ ይብሉ ነይሮም እኮ እዮም። ዝበዝሕ ግን ኣብ ጎንኻ ኣለና እዮም ኢሎሞ። ስለምንታይ መለክ ኣብቲ ሽዑ ጎድንኻ ኣለና ዝበልዎ ነይሮም፣ ክኢላታት ኮይኖም ከኣ ደው በል ዝበልዎ ነይሮም። ምስቲ ስምዒታት ዝነበረ ወያነ፣ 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 ኩሉ ወያነ፣ ኩሉ ወያነ በሊዖም፣ ኩሉ ወያነ በሊዖም። ሕጂ ግን ካልእ ይዛረቡ ኣለዉ። እሳቶም ኣብቲ ሽዑ ዝነበረ ስምዒትን ኣብዚ ሕጂ ዘሎ ስምዒትን እሳቶም እውን ሪኦሞ ዘይከውን ሓሶት ብሓሶት ሰኺሮም፣ ብሓሶት ተደናጊሮም፣ ኣደናጊሩና ኢሎም። ኣይኮነን ኢትዮጵያውያን ሲ ኖበል ፕራይዝ ሃብዎ እኮ ከነሕድጎ ዝብሉ ዘለዉ። እቲ መጀመርያ ተረዲእካ? ሕጂ ንሕና እቶም ዝተረድኦም ቀደም ነይሮም እዮም። ሕጂ እውን ካብኡ ሓሊፉ ህዝቢ ትግራይ ብዓቢኡ፣ ህዝቢ ትግራይን እቲ ናይቲ መንግስቲ ዘሎን እንድሕር ኮይኑ፣ ምስዚኣቶም ከዓ ክሰርሕ ትከልካ። ኣብቲ መጀመርያ እኮ ሰብ ንምሳሌ እዚኣ ክሳይ ክብለልካ፣ ትግራይ ትስዕር ኢሎም ሲ ምስ ትግራይ ኮይኑ፣ ኣነ ከም ተስፋይ ትግራይ ትስዕር ክብል ከለኹ፣ መጀመርያ ኢሉ ህዝቢ ትግራይ ይብደልን ይግፋዕን ስለ ዘሎ ከም ህዝቢ፣ በቲ ህዝቢ ስኡ ኢሉ ይከይድኒ። መራሒ ግን ኣለዎ፣ መሪሕነት ኣለዎ። እቲ ዝመርሖ ዘሎ ንዑ እሱ ክመርሓካ የብሉን፣ ኣነ የብሎን እየ። እቲ መራሒኡ የዐውቶ እዩ፣ ኣሚኑ ኣዐዊቶ ከዓ ኣሎ። ዝተኸስረ ተኸሲሩ፣ ዝተገብረ ኮይኑ፣ ንሕና እኮ ከምኡ ዓይነት መራሒ ስለ ዘየልና እምበር ህዝቢ እኮ ኢና ንሕና፣ ህዝቢ ኤርትራ እኮ። ስለዚ ትግራይ ትዕወት ክብል ከሎ ካብቲ ግፍዕን በደልን ዝወርድ ዝነበረ እምበር ኤርትራውነቱ ክሒዱ፣ ኤርትራ ውሑዳት ኣይነበሩን ክትብል ኣይትኽእል። ከም ብቁፅሪ ሰባት ዝቁፀሩ እዮም። ግን ሕጂ እንታይ እዚኦምን ኣለዉ፣ ምስ ከምዚኦም ዝመሰሉ ከዓ ብሓባር ኮንካ፣ እቲ ምሁር ኣካል ድሕር ኮይኑ ምሁራት ኣለዉ፣ ምስ ዓለም ዲፕሎማሲ ክገብሩ ዝኽእሉ ዓቕሚ ኩሉ ንናቱ እዩ ዝገብር። ምስቲ ናይ ዓለም ዲፕሎማሲ ዘለዉ፣ ምስ ኢትዮጵያውያን ምሁራን፣ ምስዞም ግዱሳት ናይ ብሓቂ ነዚ ዝቃወምዎ ዘለዉ መጀመርያ፣ ምኽንያቱ ህዝቢ ኤርትራን ህዝቢ ኢትዮጵያን፣ ሕጂ እቲ ትግራዋይ ድዩ ኣምሓራይ ድዩ ኦሮሞ ከይበልኩ፣ ህዝቢ ኢትዮጵያ ብጠቕላላ፣ ህዝቢ ኤርትራ ከዓ ብጠቕላላ ንህዝቦምን ንሃገሮም ከድሕኑ እዞም ምሁራት ዓቢ ግደን ዓቢ ተራን ኣለዎም። ሕጂ እዛ ትግራይ ትዕወት ትብል ቃል ሓንቲ ካብተን ዓባይ ምኽንያት ኮይና ትርከብ ዘላ፣ ህዝቢ ኤርትራ፣ እዚ መንእሰይ ኣብዚ ደገ ዘሎ ኩሉ ኣብቲ ኣብ ሓደ ክሳነ ዘይክእለላ ዘሎ ምኽንያት ኮይና ትቐርብ እያ። ስለምንታይ ኢኹም ኢልካ ትሓስብ? እዚኦም ሲ ትግራይ ትዕወት እናበሉ ሲ፣ ንዓይ ንኤርትራውስ ኣይውክልንን እዮም። እዚኦም ትግራዎት እዮም፣ እዚኦም ምስ ትግራይ ዝሰርሑ እዮም፣ እዚኦም ብትግራይ ዝጥወዩ እዮም ዝብል ብዙሕ ርእይቶ እዩ ዝመጽእ። ትሰምዖ ኢኻ ንስኻ እውን። ሕጂ 10 ግዜ ትግራይ ትዕወት፣ ህዝቢ ትግራይ ከምዚ ተወፂዑ ዝብል ቃላት ክደጋገም ከሎ፣ ከምዚ ንትግራይ ወኪልካ ትዛረብ ዘለኻ። ሓደ ነገር፣ ሕጂ እኮ ብዛዕባ ኢለካ እኮ፣ ብዛዕባ ትግራይ ሲ ትግራውነት ክኸውን ዘይኮነ፣ ሰባት ከም ሰባት፣ ከም ሰባት ኮይኖም ከም ምንቅስቃሳት ኢና ነብሶም ሰሪዖም ከምኡ ገይሮም ዝብሉ፣ ንሕና ተጋሩ ኢና ዝብሉ እኮ ነይሮም እዮም። ስማዕ እንዶ፣ ናጽነት ኤርትራ ዘይኣምኑ እኮ እዮም ምስ ኢሳያስ ኮይኖም ቀጥቂጦም ኣብ ኤርትራ ኣትዮም፣ ካርታ ናይ ኤርትራ ሲ ብምሉእ ንኢትዮጵያ ዝጸንበረ በዓል ሰመረ ርእሶም ኣብ ዘለዎ ኣሎ፣ ጎንደር ከብዕሉ ከለዉ። ብዛዕባ እዚ እኮ ዋላ ሓንቲ ይበሎን እቶም ደገፍቲ። ንደንበ ተቃውሞ ግን ሓድሽ ኣይኮነን፣ እዚ ሓድሽ ኣይኮነን። ክነግረካ ስለምንታይ መስለካ? ንምሳሌ ኣብ ሱዳን ኣብ ዝነበረሉ እቲ ደንበ ተቃውሞ፣ እቲ እስላማዊ ስርዓት ስለ ዝነበረ፣ እዚኦም መጃህዲን እዮም፣ ጀሃድ እዮም፣ ካብኡ ዝመፁ እዮም። እቲ ህዝቢ ከዓ ይቕበሎ። ኢሳያስ ይድርብያ፣ እቶም ኣጫፍርቱ የዋፍርዋ፣ እቲ ህዝቢ ከዓ ርዒዱ። ድሕሪኡ ቅድሚ እዚ ናይ ኲናት ትግራይ ምባሉ፣ ኣብ ኢትዮጵያ ነይሩ እቲ ደንበ ተቃውሞ። ኣብኡ ኣብ ዝነበረሉ፣ እዚ መዓስከራት ኣብ ዝነበረሉ እዋን እንታይ ይብል ነይሩ? እዚኦም ወያነ እዮም፣ ናይ ወያነ ልኡኻት እዮም። ሕጂ እቲ ኤርትራዊ የለን ማለት እዩ። ደላይ ፍትሒ፣ ኣንጻር ወጽዓ ዝቃለስ ኤርትራዊ የለን ማለት እዩ። ነዚ ቅበሉ። ኲናት ከዓ መፅዩ። ኣብዚ ኲናት ምስ መፀ፣ ስለቲ ውፁዕ እዩ እምበር፣ ስማዕ፣ ከም ዘረባ ተገይሩ ሰላማዊ ሰልፍታት ድዩ ገለ እዩ ተገይሩ እምበር ኢልና ኣይልና ከማን ዝገበር ብስርኦም ሓመድ ልሒስና ተሲእና ዝብሎም ብስርኦም ዋጋ ከፊሎም እዮም ገይሮም። እቲ ኤርትራዊ ከም ኤርትራዊ እንድሕር ኮይኑ እኮ ንሞራላዊ ደገፍ እምበር ከምቲ ክግበሮ ዝግብኦ ከምቲ ክኸዶ ዝግበሮ ሓገዝ እኮ እቲ ኤርትራዊ ይገበረን። ዝተኸፍለ ገንዘብ ብዓይኒ ክትሪኦ ከለካ እንድሕር ኮይኑ ብዓብዩ ግን ኢሳያስ ንኤርትራ ንምፅናት ምስ ህዝቢ ትግራይ ንምበኣስ ምስ ህዝቢ ትግራይ ደማዊ ዝኾነ ነገር ንምግባር ብሙሉእ ሓይሊ ኣትዩ። ዝሙሉእ ሓይሊ እዚ ባሕሪ በሎ እዚ ባሕሪ ምስ ኢሳያስ ብሓንሳብ ከለዉ ዋላ ሓንቲ መርከብ ናይ ንግዲ ዓሰብ ይኹን ባፅዕ ኣይኣተወትን። ስለምንታይ ሽዑ ዘይዛረቡሉ? ሓንሳብ መቐለ ትበሃል መርከብ ኣብ ባፅዕ መፂኦም ኢሳያስን ኣብይን ኮይኖም ተሳኢሎምላ ንፕሮፓጋንዳ ተጠቂሞም። ድሕሪኡ ግን ናይ ሲቪል ንግዲ ክገብሩ ይኹን ወተሃደራዊ ግን ዝሰርሓሉ ነይሩ። ከብቲ ናይ ኤርትራውያን ሙሉእ ሕክምና ናይ ኤርትራ ሰንክታ ተባሂሎም ክንደይ ወፃኢ ስድራ ቤታት ከይተረፈ እኮ እዮም ካብ ገዛ ተሰጒጎም። ኣብኡ ዘይተዋጋእኹም ናብኡ ዘይተሳተፍኩም ኢሎም ስድራ ቤቶም እኮ እዮም ኣብ ደገ ተዓፅዮም ካብ ገዛ ተዓፅዮም ሲ ተረዲእኳ ተገይሩ ዘይፈልጥ ግፍዕታት እዩ ተፈፂሙ ኣብ ልዕሊ ኤርትራውያን። ነዚ ከማን ከነድሕን ኣይከኣልና ንሕና። ግደፎ ናይ ትግራይ ትዕወት ስለ ውፅዑን ስለቲ ብድሉን እዩ እምበር ትግራውነት ክኸውንን ትግራይ ተዓዊታስ ንኤርትራ ስማዕ ንሕና ሃገርና ንሳቶም ክልል ናይ ኢትዮጵያ እዮም እኮ ንድሕሪ ክምለስ ዝደሊ ዋላ ሓደ የለን። ግን ሓያል ፕሮፓጋንዳ ስለ ዘለዎ ሙሉእ ዓቕሚ ስለ ዘለዎ ድኽመት ናይ ኤርትራዊ ከዓ መድሃሊ ከም መድሃሊ ሒዝዎ ፈሪሑ ከይበሃል። ስማዕ ተቃዋማይ ኮይኑ ዓመታት ዓዲ ኣትዮም ዘይፈልጡስ ዋ ንሕና ልእላውነት ከይድፈርሲ ልእላውነት ዝድፈር ድሕር ኮይኑ ወያነ ሚሳይል ተኩሶም ዶ ራኬት ተኩሶም ዶ ተባሂሉ ድሕሪ ክንደይ ተኩሶም ኣበይ ከዓሊቡ እንታይ ከዕንዩ ክትኮስ ኣይነበሩን ግን ክንድቲ ዝተገብረ ድሕሪ 10 መዓልቲ ድዩ ድሕሪ ክንደይ መዓልቲ እዩ ከማን እቲ ሽዑ ክሳይ ትገብር ሽዑ ኣክሱምን ሽረን ኣትዮም ኣለዉ እቲ ሰራዊት ናይ ኤርትራ ማለት እዩ። ክንደይ ንብረት ዳመጅ ገይሩ ክንደይ ዘዕነዎ ማለት እዩ። ረዲብካ ነዚ ዘይተዛረበ ትግራይ ሓድሽ ኣዘራርባ ኣይኮንን ክብለካ ደልየ። እዚ ትግራይ ትዕወት ስለ ዝበሎስ ተጋሪኦም ዝብል ኣዘራርባታት እዋ ስማዕ ኣብ ኤርትራ እኮ ደምሒት ነይሮም ሰብ ክንዱ ከማ ኣይተዛረበሎምን። እዚኦም ኣርበኞት እዮም እንታይ ዶ ዝበሃሉ ናፅነት ኤርትራ ዘይኣምኑ። ስለዚ እቲ ሰብ ነዚ ክሪኦ ኣለዎ። ንሱስ ይትረፍ ኣብዚ ዝነበርናሉ ዝተኻየደ ሰላማዊ ሰልፊ ኣብዚ ናይ ብርጌድ ንሓመዱ ተጋሩ እምበር ኤርትራውያን ኣይኮኑ እኮ ኢሎም። ስማዕ እዚኦም ሲ ኣቦኦም ኣባሓጎኦም ስዋኣት እኮ እዮም ኩሎም። ትግራዋይ ኮይኑ ትረኽቦን ኢኻ። ካልእ ፀገም ኣለዎም ንሳቶም። ካልእ ሽግራት ክፈትሑ ውዕሉ ኣለዉ። ባዚ ተረዲኤካ እቲ ከም መመኽነይታ ጥቀሙሉ ክብለካ እንደ ደልየ ቀዲምካ ስለ ዝመለስካለያ። ሕጂ ንስኻ ኣብቲ ናይ ብርጌድ ንሓመዱ ኣብዚ ዝተኻየደ ኣኼባ ተሳቲፍካ ነርካ። ኣብቲ ስእሊ ስለ ዝረኣኽዎ እየ። እንታይ ኢኻ ስኻ ሕጂ ኣባል ዲኻ ዋላ ተዓዛቢ ዲኻ ነርካ? እታ መስለካ ኣኖ እቲ ኣኼባ ጉባኤ ከም ዝነበረ ሰሚዐ ማለት እዩ። ሰሚዐ ከዓ ከይደ ተሳቲፈ። ያም ደንጉየ እየ ከይደ ኣነ። ምክንያቱ እቲ ናይ ሬድዮ ፕሮግራም ነይሩኒ ካብቱ ናይ ሓደ ኣብኡ ሓደ እቲ መደብ ነዊሕ ዘለ እዩ ፀኒሑ። ሕጂ ኣነ ብከመይ ተሳቲፈ ንዝበልካዮ ኦፊሻል ኣባል ኣይኮንኩን። ከምቲ ኩሉ ኤርትራዊ ኣብ ጎድኒ ናይ ብርጌድ ንሓመዱ ንዘካየዱ ምትሕባርን ናይ ዘድሊ ደገፋት ምድግጋፍን ግን ኣለኹ። ኣባልነት ንምምላእ ግን ፎሩም መሊኤ ዝመላእክዎ ክስታይ የለን። ከምቲ ኩሉ ኤርትራዊ ኣቦታት ኣዴታት ኮይነን ኣብ ዝኾነ ይኹን ዝውዕሉ ዝገብርዎ ኣብኡ ሕጂ ኣነ ኣብኡ ከይደ ተሳቲፈ ሓደ ካልኣይ ነገር ከማን ከምቲ ናይ ሬድዮ ብዓይነይ ክሪኦ ክሰምዖ ከመይ ነይሩ ዝኾነ ዜናታት ኣብ ከባቢኻ ዘሎ ዘይኮነስ ክትሕብረሉ ትኽእል ነገር ከማን ንምምፃእ ማለት እዩ። እሞ በቲ ውፅኢቱ ዕጉብ ነርካ ዋላ ገለ ደስ ዘይበለካ ነገራት ነይሩ ወይ ክእረም ኣለዎ ትብሎ? ኖ ኖ ዝገርመካ ሲ ካልኣይ ግዜ እንደ ርእዮም እቲ ኣኼባ ከካይዱ ብጣዕሚ እዩ ክስታይ ብጣዕሚ እዮም ሓያላት ብጣዕሚ ክእለት ዘለዎም ዲስፕሊን ዘለዎም። እንድሕር ደሊኻ ኣብዚ ናሃና ኣብዚ ናይዚ ዓበይቲ ከማን ትሪኦም ጫቑጫቑ ክስታይ ዘለዎ ኣብ ጓይላን ኣብ ካልእን ክትሪኦም ከለኻን ኣብቲ ኣኼባ ከካይዱ ከለውን ሲ ሰማይን ምድርን እዮም እሶም ድዮም ኢኻ ትብል። መስተ ቢራ ምስ ሰተዩ ገለ ሕጂ እቲ ክትሪኦ ከለካ እቲ መስተ ምስ ሰተዩ ምስ ዘሎ ሓሎ ዝመፅዎ ትራውማታት ብዝኸድዎ ፀገማት ዝኾነ ሰብ ክሳይ ዝገብሮ እንድዩ። ኣብኡ ምስ ኣተው ኮፍ ኢሎም ቀዳማይ እቶም መራሕትን እቶም ዝዛረቡ ከዓ ኢዶም ሓፍ ኣቢሎም እቲ ሓሳብ የፍስሱ እቲ ክኸውን ዘለዎ የብሉ እዚታት ኣሎ። ሓደ ሓደ ናይ ተመኩሮታት ኣሎ ከም ሰብ ዝኾነ። እዚ ከዓ ኣብኣቶም ጥራሕ ዘይኮነስ ኣብ ዝኾነ ሰብ ካብ ተመክሮ እዩ ዝመሃር ነው። ባይሽፒል ትፈልጥ ኢኻ፣ ኣውስቢልዱንግ ገይሩ ምስ ኣተወ ምፅእ ኢሉ ከማን ነቲ ስራሕ ኣይሕዞን፣ ምስ ተመክሮ እዩ ዝመሃሮ። ስለዚ እዚኣቶም ከዓኒ ናይ ብሓቂ ክሳት ኣለዎም፣ ዲስፕሊናት ዘለዎም፣ ዋላ እቲ ከም ተመክሮ ኣጋባብ እዮም። ብውሕዱ ክትሪኦ ከለካ ከዓ መቸም ኣነ ናይ ብሓቂ ዕጉብ እየ። ብጣዕሚ እዩ ደስ ዝብል። እዚ ጥራሕ ክብለካ ዝኽእል በቲ ዕዝብተይ፣ በቲ ሚዛነይ ንዘለዎም ሽግራት ናይ ምፍታሕ ከመይ ገይሮም፣ ንምሳሌ እዚ ኸይድ ዘሎ ሕጂ ኣብ ጀርመን ሲ ናይ ብዙሕ ዕግርግራት ኣሎ፣ ክልተ ብርጌድ ንሓመዱ ኣሎ፣ ናይ ኣውራጃ ከምዚ ዝብል ኣሎ። እቲ ኣብ ናይ ሜድያ ትሰምዖን እቲ ንሳቶም ዝዛረብዎን ሲ ሰማይን ምድርን፣ ሰማይን ምድርን እዩ። ምክንያቱ እሳቶም እዚ ኣብ ሜድያ ዝረብ ፀገም እንተልዩ ኮይኑ ሲ ኣብ ሜድያ ኮንካ ኣይኮነን ዝረብ። ኣብዚ ብሓንሳብ ኣለዉ፣ ምሳና ኣለዉ፣ መፂኦም ይዘራረቡ፣ ክንዛረቦም ንኽእል። ንዝበሉና እንድሕር ኮይኑ ከዓ ኣብቲ ዝገበርናዮ ርክባት እንድሕር ኮይኑ ከማን ኣብቲ መጀመርያ እንድሕር ኮይኑ ከማን ኩሉ ነጊሮም ማለት ካብ መጀመርያ እምበኣር እንድሕሪ ዘይዕግበት ተልዩ ኮይኑ ዕግበት ዘለዎ ኣሰራርሓ ክንሰርሕ ተመሊስና እዝን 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 ንግበር ካብቲ ዝበሎ ሰሚዐ ዝብለካ ዘለኹ ኣነ ናቶም ክሳብ ኮይነኹም ግን ካብቲ ዝብሎ ዘሎ ሰምዑ። ንሕና ነቲ ዘሎ ፀገማት ክንፈትሕ ሲ እዚ እንዳበልና ከለና ኣብ ሜድያ ወፂኦም ዛሪብ እንታይ እሞ መፅእ እቲ ናይ ሜድያ ቀረባ ረኪብና ዘዘራርብናሎም ኣበይ ኣብዚ ከባቢ እንታይ ኣሎ ፀገም ካብዚ ዘይዓጅብከ ኖ ኣብዚ ዘይኮነስ ኣብቲ ላዕሊ ዘሎ ይዋ እሞ ኣብ ታሕቲ ብታሕቲ ኢኻ ትኸይድ እኮ። ስለዚ ንስኻስ ምሉእ ዘይጉድል ዕጉብ ኢኻ፣ ክእረም ኣለዎ ትብሎ ብዙሕ ነገራት ሲ የለን ኢኻ ትብለን ዘለኻ ሓቀ? ኣነ ከምቲ ዝሰማዕኩ እቲ ዘካይድዎ ዝነበሩ እዚ ሕጂ እንታይ እዩ እቲ ምክንያቱ እንታይ ምስለካ ኣብ መጀመርያኦም ሕጂ ካልኣይ ኣኼባ እቲ ዘካይድዎ ዘለዉ ሲ ስሩዕ ኣኼባታት ኣካይድካ ኣስተምህሮታት ዘድልዮ ነገራት ኣለዎም። ኣስተምህሮ ዘድልዮ ነገር ኣሎ። እቲ ኣካይዳታት ክመፅእ ዘሎ ምስቲ ፖለቲካዊ ኣካይዳ ድዩ፣ እቲ ኣገባብ ኣሰራርሓ ድዩ፣ ብዙሕ ነገር ኣሎ ዝፅበዮም፣ ብዙሕ ነገር ኣሎ ዝፅበዮም። እቲ ኣጀማምራን እቲ ካይዳን ግን ምክንያቱ ዝገርመካ ሲ ሕሰብ ምፅእ ኢልካ መጀመርያ ኣብ ገለ ገለ ሲ ዓመት 2 ዓመት ትብል ኢኻ ባንክ መርሑ ዝበሃሉ ነቲ ኩነታት ክገብሩ ግን ኣብ 6 ወርሒ፣ ኣብ 6 ወርሒ ገገይሮም ክልተ ግዜ ነናይ 6 ወርሒ ገይሮም ሕጂ ዝሓለፈ ናይ ዓመት ገይሮም ማለት እዩ። ዓመት ሰለስተ ካይቲ ሽማግለታት ነይሮም። ነቶም ሰለስተ ሽማግለ ዝነበሩ ክልተ ወሲኾምሎም ተሓጋገዝቲ ኢሎም ማለት እዩ። ሰለስተ ተቋፃፀርቲ ዝኾኑ ቆፂሮም ማለት እዩ። ካልእ ከም ባይቶ ዝቆሙ ከዓ ኣለዉ ኣማኸርቲ ማለት እዩ። ናይ ምኽሪ እዚኦም ዝገበርዎ ክማን ኣሎ ማለት እዩ። እዚ ሕጂ ክብለካ ከለዉ ናይ ባድንብትን በርጊሎም እዮም ገይሮም እዚኣቶም። ወዚ ሕጂ ኮምፕሊት ዳርጋ ቅርፂ ዝሓዘ እዩ ዝመስል ዘሎ። ምክንያቱ ሰብ ብርጌድ ንሓመዱ ክሰምዕ ከሎ ተስፋዬ ኣብ ገለ ፌስቲቫል ኬድካ ከመይ ጌርካ እቲ ፌስታ ዘፍርሱ፣ ዳስ ዘፍርሱ፣ ኣንጻር ህግደፍ ጠጠው ዝብሉ ደኣ እምበር ከምዚ ኣኼባ ገለ እዚ ብጣዕሚ ሓድሽ እዩ። ከምዚ ናይ ኣሰራርሓ ውድብ ጥዒሙ። እወ ከመይ መስለካ እንታይ እዩ እቲ መጀመርያ እቲ ቅድም እቲ ጃማምራ ኣበጋግሳ ናይቲ ብርጌድ ንሓመዱ ምስቲ ዝነበረ ኣብ ከብዱ ዝሕሞ ዝነበረ፣ ምክንያቱ ካብ ዓዱ ተሰዲዱ ኣብ ዓዱ ክነብር ኣይከኣለን። ኣብ መገዲ ዝሓለፎ ህይወት ይፈልጥ። እቲ ዝነብሮ ዘሎ ህይወት ይርኢ። ናይ ወረቃቅቲ ፀገማት፣ እዚኦም ናይ ደገፍቲ ጉጅለ ህግደፍ፣ ኣፅናቲ ጉጅለ ህግደፍ ከዓኒ ተርጎምቲ ኮይኖም ከዓ ክንደይ ወረቀቶም ዘበላሸውሎም ኣለዉ። ነቲ ኩነታት እዝን ከምዚታትን ነይሩ። እዚ ኩነታት ኣብዚ ናይ ትግራይ ዝሓለፈ እዋናት ከም ዘልኩኻ ህዝቢ ትግራይን ህዝቢ ኤርትራን ዝኸፍአ እቲ ናይ ትግራይ እንድዩ። ግን ህዝቢ ኤርትራ ከማን ኣብቲ ሓዊ ተለብላቢ እዩ ነይሩ። ምክንያቱ ቴሌፎን ደው ኢሎም በዚ ስራሕ ክነብሩ እንዳኸኣሉ ክንደይ ፀገማ ማለት ናይ ናብራ ክኣልዩ እንዳኸኣሉ ተወሳኺ ስድራ ካብ ገዛ ፋሕ ኢላ ኣቦኻን ሓውኻን ኣብቲ ግንባር ኣለዉ ኣበይ ከም ዘለዉ ኣይንፈልጥን። ሓደ ሓውኻ ስለ ዝተሓብአ ኣዴኻ ኣብ ገዛ ተደርብያ ኣላ። ሓብትኻ ሰብኣያ ኣብቲ ኩናት ኣከይድነ ስለ ዝበለ ምስ ሰለስተ ቆልዓ ካብ ገዛ ወፂኣ ኣላ። ገዛ ተዓፅዩ ኣበይ ከም ዘላ ኣይንፈልጥን እንዳ ኣብ ጎልጎል ኣላ። እዚ ነቲ ሰብ ክሳብ ገብሮ ነይሩ። እዚ እንዳኾነ ከሎ ፈስቲቫል ኮ መጀመርያ የተጀመረ ንምሳሌ ጊሰን መጀመርያ ፈስቲቫል ኮ ዋላ ሓንቲ ተባህለን ገይሮም እዮም። ካብኡ ኣብ ሽወደን ምስ ከደ መን መፅኡ? እዚ ኣወል ስዒድ። ኣወል ስዒድ ዝብሎ ሽዑ ንሱ እቲ ዝበሎ በቃ መንደላይ፣ ስዒርና፣ ተዓዊትና፣ ኣጥፊእና፣ ሕጂ ከዓ ነዚ ዘሎ መንእሰይ ከዓ ናብዚ ክንመልሶ ኢና ዶ እንታይ ዶ ምስ በለ፣ ዋ፣ ኣብዚ መፂኦም ከዓ ምንባር ክኸልኡና ኢልካ ብስምዒት ተላዒሉ፣ ኣብ ሽወደን እቲ ኩነታት ተገይሮም፣ ኣብዛ ናይ ዙረት ነገር ኣብዛ ጀርመን፣ ናይ ጀርመን ኣብ ጊሰን፣ ስርሒ ናይ ጊሰን ዝተባህለሉ ንጊሰን እዩ መፂኡ ሽዑ። ዑደት ፌስቲቫላት ወዲእና ኢሎም ሲ ናይ ባህላውያን ጉዕዞ ኢሎም ጀሚሮም ማለት እዩ። ኣስማት ገለ ስም ሂቦም ነይሮም በዓል ዘለዎም። ካብኡ ሓሊፎም እዞም ወይጦታት፣ በዓል መን እዮም ዝብሎም ከዓ በቃ ከምዚኣቶም መሰሉ ሒዝና ክንመፅእ ኢና። ናብ ጊሰን ምስ መፁ ሽዑ እቲ ሓይሊ ኣብ ሆላንድ ዓፅዮም ኣቐዲሞም። ምስ ኣብቲ ናይ መንግስቲ ከይዶም ከካይዱ ከም ዘይብሎም፣ ምክንያቱ ቅድሚ ሕጂ እውን ኣፀቢኦም ስለ ዝፈልጥዎም፣ በቲ ናይ መንግስቲ እውን ፅቡቅ ተቐባልነት ስለ ዝፀንሖ ማለት እዩ፣ ኣይተኻየደን። ኣብዚ መፅኦም ጊሰን። ኣብ ጊሰን ከዓ እቲ ዝረአናዮ ኮይኑ ማለት እዩ። ድሕርኡ ዋና ዘይብሉ ካይዳ ኣይኮነን ክኸይድ፣ ተሓታትነት ዘለዎ። ምክንያቱ ርኢኻ ኢኻ ኣብ ሜድያታት መፂኦም ኩሎም ዘድልን ዘየድልን ክኸውን ዘለዎም ክኸውን ዘይብሉን ናይ ምዝራባት እቲ፣ ካብኡ ሓሊፉ እቲ ዋጋ ዝተኸፍለ ንዝስራሕ እንድሕር ኮይኑ ከማን መን ይኣልዮ፣ ምምራሕ ከም ዘድልዮ፣ ምጥርናፈ ከም ዘድልዮ፣ ውዳበ ከም ዘድልዮ ተራእዩ ማለት እዩ። እቲ ውዳበ ውድባት ዝብል ሕማም ስለ ዝሓዘ እምበር ውዳበ ጥርናፈ እዩ። ስርዕ እዩ። ሕጂ ክገብሩ እንድሕር ኮይኖም ንኩሉ ነገር ገብር እንድሕር ኮይኑ ስርዕ ክገብሩ ክእሉ ኣለዎም። ስርዕ ክገብሩ እንድሕር ኮይኖም፣ በብኸባቢኦም ብጀርመን ደረጃ ሰው ኢልካ ሆይሉ ተጀሚሩ። ምሳሌ መጀመርያ ብመን ኢኻ ትብሎ ብፖርታል ክግበር ተጀሚሩ። ኣብኡ ምስ ከደ ብብዝሒ ብናይ ጀርመን ደረጃ ማለት እዩ። እቲ ብኡ ዝነበረ ኩነታት ክካየድ ስለ ዘይከኣል፣ እቲ ገለ ሽዑ ክግበር ዝብል፣ እቲ ገለ ክግበር ዘይብሉ፣ ኣብዚ ሕጂ ዘምፅዎ ዘረባታት ማለት እዩ። ኖ፣ ተመሊስና ኣብ ቦታና ከድና ብውክልና ጌርና፣ እሱ እቲ ናይ ተመኩሮታት ዝበልኩኻ ማለት እዩ። ተመኩሮ ሕጂ እንታይ መፅዩ? ሓሳባት ካብ ሰባት ዝወሰድዎ ድዩ፣ ባዕሎም ዝረእይዎ ድዮም፣ ከካብ ከባቢኡ ኮይኑ፣ ኣብ ከከባቢኡ ተጠርኒፉ፣ ተወዲቦም፣ ወከልቶም ሰዲዶም፣ ብጀርመን ደረጃ ናይ ምቋም ዝኸይድ መሪሕነታት ክኸዱ ፀኒሖም፣ ነናይ 6 ወርሒ ገይሮም ማለት እዩ። እዚ ሕጂ ኣብ ኩሉ፣ ዋላ ካብ ጀርመን ወፃኢ ኣብ ኩሉ እንዲ ዝካየድ ዘሎ፣ እስኻ ኣብ ጀርመን ስለ ተሳተፍካ እየ ናብኣ ሓቲተካ። ብዛዕባ ናይ እዚ ጀርመን ቁሩብ እትው ኢለ ዝዛረቦ ዘለኹ እኮ ኣብኡ ስለ ዝተዓዘብኩን ኣብኡ ስለ ዝተኸታተልኩዎን እየ እምበር፣ ኣብቲ ካልእ ብኸመይ ከም ዝኸደ እቶም ካልእ ሓፈሻዊ ስእሊ ግን ንሱ ጥራሕ እዩ። ስለዚስ ንዑታት ንምቁፃር ገለገለ ሰባት ውድባዊ መልክዕ ሒዙ ዶ ተወዲቡ ክሰርሕ ዝኽእል እምበር ከይተጠርነፈ ዝሰርሕ የለን። ውክልና ኹን ዝኾነ ይኹን ነገር ሓላፍነት ክወስድ ዝኽእል፣ እዚ ክብለካ ዝደሊ እቲ ባህላ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና፣ ክቡራት ተኸታተልቲ መደብ። ምሳና ተስፋይ ተኽለ ወይ ከዓ ባዚት ካብ ኮፔንገን። እስከ ተስፋይ ቁሩብ ናብታ ናይ ባሕሪ ክምለስ፣ ንሳ እያ ከም ባሕረኛ እሲኣ ኣይመለስካለይን ዓንተ ወይ ሓቲተካሲ። መብዛሕትኡ ግዜ እዚ ከምዚ ዓሰብ ገለ ክንብል ከለና ብምፅዋዕ ኢና ንፈልጦ እምበር፣ ማዕረ ክንደይ እቲ ዕቤቱ እንታይ እዩ ዝግበር ገለ መለስ ዓሰብ ዓባይ ከተማ ምዃናስ ኣብ ቪድዮ እየ ርእየዮ። ኣነ ኣብኡ ከይደ ስለ ዘይፈልጥ፣ ዓሰብ ከይደ ይፈልጥኒ። እስከ ቁሩብ ትርጉሙ ንዓና፣ እታ ዓሰብሲ ስለምንታይ እዚኣ ናይ ኤርትራ ኮይና ክትነብር ዘለዋ ንዘለኣለም? እንታይ መስለካ፣ እቲ ዓሰብ ናይ ኤርትራ ስለ ዝኾነ፣ ብጫፍ ንኢትዮጵያ፣ በቲ ሓደ ተረዲኤካ። እወ፣ ንኢትዮጵያ ስለ ዝኾነ ሓደ ሕጂ እታ ጭርሖ ናይ ባዕለይ ወይ እቶም ደገፍቱ ዝሰምዑ ዘለኻ ግልብጥ ኢሎም፣ ከምዛ ትማሊ ባንዴራ ናይ ኢትዮጵያ እናበሉ ኣብይ ኣብይ ተደምረናል ግልብጥ ኢሎም ሕጂ፣ ማዕረ ክንደይ ምስቲ ዝዛረቦ ዘሎ ከም ዘይሰማምዑ እዮም ዘብሉ ዘለዉ። ሕጂ ዝተዛረቦ እሱ ከዓ ብዛዕባ ዓሰብ እዩ። ሕጂ እዛ ዓሰብ ኣድላይነታ እስከ ንኽርድኣና ንኹልና ማዕረ ክንደይ እያ? ኣነ ዝያዳ ባፅዕ እፈልጥ፣ ዓሰብ ከዓኒ ከም ክሳይ ከይደ ኣለኹ ማለት እዩ። ኣብ 73፣ 74፣ 76 ዝነበረ ግዜታት ማለት እዩ። ዝኾነ ኣብኡ ማለት እየ ዝነበሩ 73 ዝያዳ ካብ ሳይ ዝኾነሉ። ዝገርመካ ሕጂ ባፅዕን ዓሰብን ከተረኣዮ ከለኻ ዓሰብ እዚ ኩሉ ዓመታት ዝነበረትሉ ባፅዕ እቲ ዝያዳ ዝዓበየ ዝነበረ። ዓበይቲ ፅዕነት እንድሕር ኣልይወን ኮይኑ መራኽብ ንባፅዐን ዝመፃ ነይረን ከማን። እቲ ዝነበረ ማለት እዩ። ስለምንታይ ግን ዓሰብ ዝያዳ ይበሃል እንድሕር ኮይኑ፣ ኣብ ግዜ ኢትዮጵያ ካብ ሃይለ ስላሴ ጀሚሮም ክሳብ ደርግ ዝነበረ ዓሰብ ናብ በዓል ንወሎ፣ ናብ ናይ ዓዲ ኣምሓራ ወገናት ዘሎ ብኡታት ይቐርብ ስለ ዝብል ንዓ ሒዞም ክተርፉ ስለ ዝደልዩ። ኣብዚ ዝሓለፈ ግዜ ደርጊ ኣነ ኣይረእኹን፣ ከምቲ ዝበሉኒ ዳሕራይ ማለት እዩ፣ ዝያዳ ንዓሰብ ኣስፊሕዋ እዩ ነይሩ ደርጊ ከማን። ኣብዚ ናይ መወዳእታ ከማን ኣውቶኖሚ ዝበሃል፣ ራስ ገዝ እዚ ናይ ምምሕዳር ዝበሉ ናብቲ ናይ ክልል ናይ ወሎ እትዮሞ ነይሮም። እዚ ኩሉ ንምንታይ እዩ? ብኡ ናብኡ ክቐርበሎም፣ ብዝኾነ ይኹን ነገር ንክሕዘሎም ጥራሕ። ንዓና ግን ዓሰብ ከም ወደብ ጥራሕ ዘይኮነ፣ ክነግረካ ሕጂ፣ ከም ወደብ ጥራሕ ዘይኮነ፣ ሓደ ከም መሬትና፣ እቲ ህዝቢ ባዕሉ ንርእሱ ንኤርትራ ዋጋ ዝኸፈለ ሕብረተሰብ እዩ። እቲ ብሄር ዓፋር ኤርትራውነት ኮይኑ ዋጋ ዝኸፈለ እዩ። ልዕሊ እቲ፣ ምክንያቱ እቲ መሬት እኮ እቲ ህዝቢ ኩሉ ኣለዎ። ህዝቢ ዘይብሉ መሬት ከዓ ኣይኩሉን። ሕጂ ዓሰብ ክትብል ከለካ እቲ ወደብ ጥራሕ ዘይኮነ፣ ኣብቲ ከባቢ ዘሎ ሓደ ኣብቲ ባሕሪ ዘሎ ሚነራል ሃብቲ ኣሎ። ወደብ ጥራሕ ኣይኮነን፣ መርከብ መዐሸጊ ጥራሕ ኣይኮነን፣ ኣቑሑ ትራንስፖርት መግበሪ ጥራሕ ኣይኮነን፣ ጥራሕ መግበሪ ኣይኮነን። ሕጂ ካልእ ማዕድናዊ ሃብቲ ኣብቲ ከባቢ ከማን ዘሎ ኣሎ ማለት እዩ። እዚ ኩሉ ፖታሽ ድዩ ገለ ድዩ ዝበሃል ሕጂ እኮ ኣብ ናይ በዓል ዓሰብ ከባቢ ዘሎ እዚ ኩሉ ውዕል ምስ በዓል ቻይና ዶ ምስ በዓል ገለ ዝገብሮ ዘሎ ስኡ ኢሎም ኣይኮኑን። እዚ ኩሉ ክሳይ ዘካይድዎ ዘሎ እዚ ንዓና ምስ ኩሉ ኣተሓሒዝካ ኢኻ ናይ ግድን እቲ ናህና መሬትና እዩ። ስለዚ ካብ ዝለዓል ሞታ ክትገልጸሉ ትኽእል ኣይኮነ። ዓሰብ ዝኣክል ሲ ባድመ እኮ ባድመ እዛ ቁንጣሮ ብሕንጻጽ ኢሳያስ ኣጽናቲ ብክሳይ ዘይብሉ ገደና ዘይብላ ገደና ኣይትፈልጦን ኢኻ። ሓደ ንእሽተይ መሕለፊ ዘይብሉ እታ ከተማ ጥራሕ ተሪፋ እኮ እያ ክስታይ ኮይና። ባድመ እንተዘይመፅያስ ኣይንህብና። እታ ባድመ እታ ማለት ከም ክስታይ ይዕበይ ናት መሬትካ እንድዩ፣ ግን ካብኡ ናብኡ ከዓ እንታይ ዓይነት ሃብትን እንታይ ዓይነት ክስታት ኣለዎ። ኢሳያስ ከነኣእሳ ከሎ እቲ ቅድም ዝብል ነበረ፣ ምናልባት እንተተሳዕረ ዝብል ነበረ። እዛ ባድመ እኮ ካብ ፓሪስ፣ ካብ ሎንዶን፣ ካብ መን ዓብያ እዚ ኩሉ ዘዛርብ ዘሎ ካልእ ዓዲ ምሩግ ገይሩ ዝያዳ ኣብ መጀመርያ ከዓ ባድመ ከይዳ ማለት ፀሓይ ዓሪባ ማለት እዩ ኢሉ። ሶ ሕጂ ድሓን ባዜቶ ፀሓይና በሪቓ ኣላ ማለት እዩ፣ ባድመ ስለ ተመለሰት። ሓሴን። መቸም ናይ ኣያኻ ነገር ኣይኽእለካን ስለ ዝኾነ። ከምኡ ተዘየለ ኣይትረስንን ኢኻ ኖ? እወ፣ ስማዕ እንዶ፣ እቲ ዘርስን ክትዛረብ፣ ዘርስን ጥራሕ ዘይኮነስ ከብድኻ ዘሕምም እኮ እዩ። ኣነ ኢሳያስ እኮ ሰብ ዘይኮነሲ፣ ብክልተ እግሩ ዝኸይድ፣ እቲ ዝኸፍአ ሰይጣን፣ እቲ ዝኸፍአ ኣራዊት እኮ እዩ። እቲ ዝኸፍአ ኣራዊት። እቲ ዘሕዝን ግን ንሱ ጥራሕ ዘይኮነ ግን ኣፅፋሩ ካብ ጎፒንገን ጀሚርካ፣ ሽቱትጋርድን ከባቢኡን ምስ በዓል መን ነይረ፣ ኣነ ከም ተስፋይ ትፈልጥ ኢኻ። ምስ በዓል መን ነይረ ኣብ ምባል እየ ኮይነ። ምስ በዓል መን እየ ነይረ። ምክንያቱ ብፍላይ ዮናታን ኣብዚ 2 ዓመት ብፍላይ ህዝቢ ኤርትራ ኣብ ታሪኹ ርእይዎ ዘይፈልጥ ግፍዕን በደልን ነይሩ እዩ። እዞም ሰባት እዚኣቶም ከዓ ርእይዎም መፂኦም። ኣስመራ መርአያ፣ ንስኻ ካብ ዘይንኸይድ ክንደይ ጌርና። ግደፎ እቲ ካልእ ጥራሕ። ኣስመራ መርአያ እቲ ገዛውቲ እንታይ መሰላል ውሽጡን ደጊኡን ሲ ባሬታ መሲሉ ዓንዩ እኮ እዩ። ሕጂ ንሱ ጥራሕ ዘይኮነ እቲ ሰብ ክትሪኦ ከለኻ እንታይ ይመስል? ነዚ ሪኦም መፂኦም፣ ነዚ ሪኦም፣ እዚ ከዓ ዘዕነዎ እዩ። ኢሳያስ ከዓ ዓው ኢሉ ባዕሉ እንዳተዛረበ ከሎ፣ ባፅዕ ትበሃል የላን፣ ኣስመራ እንዳ ሚሪንግ ዝበሃል የለን። ስለምንታይ የለን? እሱ ኣብ ግዜኡ እዩ። ኣብ ግዜ ናይ ኢሳያስ፣ እሱ ከዓ ብመደብ ብዝተፀንዐ ገይሩ። ብመን ገይሩ የተግብሮ ኣሎ? ካብዞም ኣብ ዘለዉ ምሳና ጀሚርካ ኣብ ኩሉ ኤውሮጳ ዘለዉ ክሳብ ኤርትራ ውሽጢ ዘሎ ሰባት ተለኣኣኽቲ። ኢሳያስ ዓዲ ሃሎ ኮይኑ ጥራሕ እዩ ዝእዝዝ። እንጥሾ ክብል ከሎስ፣ ውይ፣ በዚኣ በዓልቲ ብገለ እቶም ተቃወምቲ ሓሊፎም ኣለዉ፣ ኣያ፣ ከምዚ እያ ትብሎ ዘለኻ፣ ክስታይ ኮይኖም ኣለዉ ኢሎም፣ ወዮም ሰብ ክበልዑ ዝውዕሉ። ዓዶምን ሕብረተሰቡን ከጽንቱን ከብርሱን ዝውዕሉ። እንታይ መስለካ ባዜቶ፣ ኩሉ ነናቱ ርእይቶ ኣለዎ እንድዩ። ኣነ ርእይቶኻ ሰሚዐዮ ኣለኹ፣ ተቐቢለዮ ኣለኹ። Thank you። ርእይቶ ዝበሃል እንታይ መስለካ? ቀታልን ኣቐበል ካራን ሓራድን ኩሎም ሓደ እዮም። ህዝቢ ኤርትራ ክጠፍእ ክጸንት ዝገብሩ ዘለዉ ከዓ እዚኣቶም እዮም። ላምባ ዝሰድሉ ገንዘብ ርኢኻ ናይ ኮሮና 850 ገለን ሽሕ ገንዘብ ኣዋፂኦም ኣበይ ውዒሉ ከማን ኣይፍለጥን እዩ። ካልእ ከኣ ኣሎ ዝኩሉ። ስለዚ ሲ እዚ ርእይቶ ኣይኮነን፣ ናይ ሰብኣውነት ጥራሕ እዩ። ኣነ ናይ ስርዓት ኮ ዋላ ኢሳያስ ብሕጊ ድሕር ገይሩ እኮ ብፀገም የለን። ሕጊ ገይሩ ጥራሕ ይግዛእ። እዚ ክብለካ ደልየ። የቐንየለይ ዝኾነ ነገር። ብጣዕሚ የቐንየለይ ባዚቶ። ደልየ የቐንየለይ ንዓኻ ንሬድዮ ኤረና ከዓ ማለት ጠቓሚ ይኸውን ሓሳብ እዩ። ዝኾነ ዘለካ ትብሎ ዝጠቅም ሓሳብ ክህብ ይኸውን ኢልካ ዓዲምካ ምዝራብካ የመስግነካ፣ ክብረት ይሃበለይ። ወሸላ መፂኻለይ ተስፋይ። እዎ፣ ኖ፣ ኖ፣ ድሓን፣ ኖ፣ ኖ፣ እሱ ደኣ ካልእ ስራሕ ኣሎ እንዲ፣ እሱ መፅእ ደኣ መፅእ እምበር፣ ሬድዮ ኤረና ስማዕ እስኪ፣ ናይ ሬድዮ ኤረና ክሳብ ምምፃእ ደኣ መፅእ። ብዝኾነ ግን ንዓኻን ሬድዮ ኤረናን ከዓ ዓወትን ኣሳልጦን ኣብቲ ተካይዶ ስራሓት እምነየልኩም። Thank you። ምናልባት ነዞም ዘይፈለጡ፣ ተስፋይ ተኽለ ኣዳላውን ኣካየድን ናይ ራድዮ ኤርትራ ስቱትጋርት እዩ። ደርፊ ገለ ከዓ ክንመርፅ ከዓ ሓንቲ መዓልቲ ከዓ ደዊልካ ምርፀና ካብቲ ፕሮግራምካ። ምስ በዓለያኻ እንዳፀበበና ምንታይ ደርፊ ድሓር ኣይሰማዓካን እቲ ደርፊ ኣብቲ ንሕና ንፍንዎ ዘይሰማዓካ። ደውል ኣጆኻ፣ ኣጆኻ። መንደላይ ትብል ደርፊ ክትጋብዘኒ። ኖ፣ ኖ፣ ኣይኮነን፣ ኣይኮነን። ንሕና ንደርፊ ንህዝቢ ጥራሕ ዘይሕምኹ እምበር፣ ድሕሪ ሰብ መሪፁ ዋላ ደገፍቲ ኾኑ ንዕድሞም ኢና እኮ። ንዕድሞም ኢና ከማን ክመፅኦም ክዛረቡ። ስለዚ እቲኣ ንጆክ ኢለካ እምበር፣ ሰብ ክብል ድሕር ኮይኑ ብምርጭኡ ነድርፈሉ ነዛርቦ ንኽእል ኢና፣ ፀገም የለን። ኦኬ፣ thank you፣ thank you ተስፋይ። ኦኬ፣ ቻው፣ ቻው ዮናታን፣ ቻው።